ቀረባን ዘለና ህዝቢ ኣምላኽ እግዚኣብሔር ይባርክኩምን ይሓለኹምን። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ዝሓለፈ ትምህርትና ንእግዚኣብሔር ንፍለጦ ክንፈልጦ ድማ ንስዓቦ ዝብል ካብ ሆሴዕ 6ይ ምዕራፍ ካብ 1 ስጋዕ 3 ፍልጠት ኣምላኽ ዘይምህላው ዘምጽኦ ሳዕቤንን ንኣምላኽ ምፍላጥ ዘምጽኦ በረኸትን ወይ ኣብ ህይወትካ ኣብ ምምልላስካ ዘምጽኦ ለውጥን ካብ ቃል ኣምላኽ ኣብ ዝሓለፈ ግዜ ርኢና ነርና። ሕጂ እውን ብምቕጻል ፍልጠት ኣምላኽ ክህልወና ፍቓድ እግዚኣብሔር እዩ። ንኣምላኽ ክንፈልጦ እዩ ጎይታ ዝደልየና። ስለዚ ከመይ ጌርና ኢና ንኣምላኽ ንፈልጦ እንተ ደኣ ኢልና፣ ክንፈልጦ ድማ ንስዓቦ ኢሉ ሆሴዕ 6ይ ምዕራፍ። ክንስዕቦ ኣለና ንእግዚኣብሔር። ከመይ ጌርና ኢና ንስዕቦ ንዝብል ሓታቲ፣ ንቓሉ ብምንባብ፣ ብጸሎት ምስኡ ግዜ ብምሕላፍ ክንፈልጦ ንጅምር ማለት እዩ። ኣብ ሉቃስ ብምልኡ እቲ ወንጌል እንድሕር ኣንቢብናዮ፣ ብቓል ኣምላኽን ብጸሎትን ምስ እግዚኣብሔር ሕብረት ብምግባር ንኣምላኽ ክንፈልጦ ንጅምር ማለት እዩ። እዞም ኣብ መጽሓፍ ቅዱስ ዘለዉ እግዚኣብሔር ዝጸውዖም ኣገልገልቲ፣ ከምቲ ኣብ ዝሓለፈ ትምህርትና ዝረኣናዮ፣ ኣብ ሓድሽ ኪዳን እውን በዓል ጳውሎስ፣ በዓል ጴጥሮስ ንእግዚኣብሔር ክጽውዑ ከለዉ፣ እቲ ባህርያቱ እናጠቐሱ እዮም ዝዛረቡ። ንኣብነት ኣብ ጢሞቴዎስ ክንርኢ ከለና፣ ሃዋርያ ጳውሎስ ብዛዕባ እግዚኣብሔር ካበየናይ ጥፍኣት ከም ዝጸውዖ፣ ካበየናይ ህይወት ከም ዝጸውዖ ክዛረብ ከሎ፣ ንጢሞቴዎስ ክጽሕፈሉ ከሎ፣ ቀዳማይ ጢሞቴዎስ እንታይ ይብል? እግዚኣብሔርሲ ንዓይ ነገልግሎቱ መዲቡ እሙን ክኸውን ኣብቂዑኒ። እዚ ድማ እቲ ናይ ኣምላኽ ትዕግስቲ ኣባይ ከርኢ ስለ ዝደለየ እዩ። ተዓጊሱኒ፣ ዝኹሉ ኣበሳን ዝኹሉ በደልን ዝኹሉ ዓመፅን እናገበርኩ ከለኹ፣ ነታ መዓልቲ ምድሓን መታን ክረክብ እግዚኣብሔር ክዕገሰኒ ጸኒሑ ክብል ከሎ ንርኢ። ስለዚ ትዕግስቲ ኣምላኽ እናገለጸ ምስ ተዛረበ፣ ምሕረቱ እውን ኣብኡ ጠቒሱ ኣሎ፣ ፍቕሩን እምነቱን እውን ጠቒሱ ኣሎ፣ ጸጉኡ እውን ጠቒሱ ኣሎ። ኣብ ቀዳማይ ጢሞቴዎስ ምዕራፍ 1 ካብ 12 ክሳዕ 17 እዚ ምስ ጠቐሰ፣ ሱቕ ክብል ኣይከኣለን። እንታይ ኢሉ መሲልኩም ኣብ መወዳእታ? 16 ጀሚሩ ከንብቦ እየ እሞ እንታይ ኢሉ? ግናኸ የሱስ ክርስቶስ ነቶም ናብ ናይ ዘለኣለም ህይወት ክበጽሑ ኢሎም ብእኡ ዝኣምኑ ንኣርኣያ ኩሉ ትዕግስቱ፣ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምኽንያት እዚ እየ ኣነ ምሕረት ዝረኸብኩ ምስ በለሲ፣ እቲ ናይ እግዚኣብሔር ባህሪ ስለ ዘገረሞ ደው ኢሉ ንኣምላኽ ከመስግን ከሎ ንርኢ። እምበኣርሲ ኢሉ ሽዑ ነቲ ናይ ዘለኣለም ንጉስ ዘይሓልፍ ዘይረአ ሓደ ኣምላኽ ንዘለኣለም ክብርን ስብሓትን ይኹኖ። ኣሜን። ንኣምላኽ ምፍላጥ፣ ንኣምላኽ ብልብኻ ክተመስግን፣ እቲ ናይ እግዚኣብሔር ባህሪ እናጠመትካ እናረኣኻን ድማ ንኣምላኽ ከተዕቢ ይገብረካ ማለት እዩ። ኣብዚ ጥራይ ኣይኮነን ከምኡ ኢሉ። ኣብዛ ደብዳቤ እዚኣ ጥራይ እንደገና ጠጠው ኢሉ ንእግዚኣብሔር ከመስግን ከሎ ከዓ ንርኢ። ናብ 3ይ ምዕራፍ ስግር ኢልና፣ እንታይ ኢሉ ተዛሪቡሉ? ካብ ቁፅሪ 11 ክሳዕ 16 ዘሎ ከንብቦ። ኣታ ናይ ኣምላኽ ሰብ ንስኻ ግና ኢልዎ፣ ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ካበይ? ካብዚ ደድሕሪ ገንዘብ ንረብሓ ርእስኻ ምጉያይ ኣብ ዓለም እምነቶም ደርብዮም ክሳዕ ዝኸዱ ዝገብሮም፣ ንስኻ ግን ካብዚ ተጠንቀቕ ወይ ህደም ኢልዎ። ቀጺሉ እንታይ ኢልዎ? ቁፅሪ 13፣ ቁፅሪ 12፣ ጽቡቕ ገድሊ እምነት ተጋደል፣ ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን ብዘይ መንቅብን ክትሕልዎ ተጋደል። ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጶንጦስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዘካ ኣለኹ። ክሳዕ መወዳእታ ሰዓቦ፣ ተኣመን። ኣብ ቅድሚ ሰብ ተኣመነኒ፣ ኣብ ቅድሚ ኣቦይ፣ ኣብ ቅድሚ መላእኽትን ክእመኖ እየ ዝበሎ ቃል የዘክሮ ኣሎ። ብግዜያቱ ዝገልጾ ኢሉ። እዚ ክገልጾ እዩ ጎይታ። እዚ ናይ ዘለኣለም ክብሪ፣ ናይ ዘለኣለም ህይወት ክገልጾ እዩ ጎይታ። ብግዜያቱ ዝገልጾ እቲ ብፁዕ በይኑ፣ በይኑ ከዓ ስልጣን ዘለዎ ንጉስ ነገስታት፣ ጎይታ ጎይቶት እውን፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይክእል፣ ኣብ ዘይቅረብ ብርሃን ዝነብር፣ ንዕኡ ክብርን ናይ ዘለኣለም ስልጣንን ይኹኖ። ኣሜን። ደብዳቤ እናጸሓፍካ ዶ ከምዚ ትኸውን ኢኻ? እወ፣ ምኽንያቱ ኣብ ቅድሚኡ ንእግዚኣብሔር ገይሩ እዩ ዝዛረብ ዘሎ። ፍልጠት ኣምላኽ ስለ ዘለዎ፣ መንፈሱ እናተሰራሰረ፣ ናይ እግዚኣብሔር ነገር እናጠመተ፣ ንእግዚኣብሔር ብዛዕባ መንነቱ እናገለጸ ኣብዚ ንኣምላኽ ክብሪ ክህብ ከሎ ንርኢ። እምበኣር ብቓል ኣምላኽን ብጸሎትን ንእግዚኣብሔር እናንበብናዮን እናጸለናን ከለና፣ ንእግዚኣብሔር በቲ ዝፈለጥናዮ መጠን ክብሪ ክንህቦ ይገብረና፣ እቲ ንኣምላኽ ምፍላጥ ማለት እዩ። እምበኣር እግዚኣብሔር ኣምላኽ ዓብዪ እዩ። ሰማይን ምድርን ዝመልአ ምዃኑ ኣብቲ ቀዳማይ ክፍሊ ትምህርትና ርኢናዮ ኣለና። ካልእ ከ ስለምንታይ እዩ ሰብ ብኽሲ ብሓጢኣት እናሰንበደ ካብ እግዚኣብሔር ክሽፍት ዝፍትን? እንታይ እቲ ጸገሙ እንድሕር ኢልኩምኒ፣ ንእግዚኣብሔር ብፍቕሩን ብኺዳኑን ብምሕረቱን ስለ ዘይፈለጦ እዩ። ዳዊት ግን ንእግዚኣብሔር ብፍቕሩን ብኺዳኑን ብምሕረቱን ስለ ዝፈለጦ፣ ክብድል ከሎ ኣብ ኢድ እግዚኣብሔር ምውዳቕ ይሓይሽ ኢሉ ናብ እግዚኣብሔር ይመጽእ እምበር ካብ እግዚኣብሔር ክሽፍት ኣይንርእን ኢና። ካልኣይ፣ ስለምንታይ ኢኸ ሰብ ሓጢኣት ገይሩ፣ ዓመፅ ገይሩ፣ ከም ዘይገበረ ኮይኑ ክመላለስ ዝፍትን? ንእግዚኣብሔር ብጽድቁን ብቅድስንኡን ብፍርዱን ስለ ዘይፈልጦ እዩ። ስለምንታይ እዩ ሰብ ብድሕሪ ሰብ ዝዛረብ? ስለምንታይ እዩ ሰብ መልሓሱ ዘዋጣውጥ? ስለምንታይ እዩ ሰብ ከናፍሩ ዝርምጥጥ? ወይ ድማ ኣብ ቅድሚ ሰብን ብድሕሪ ሰብን በበይኑ ህይወት ዝነብር ስለምንታይ እዩ ሰብ? ንእግዚኣብሔር ስለ ዘይፈልጦ እዩ። እግዚኣብሔር ኣብ ዘይቅረብ ብርሃን ዝነብር፣ ብርሃንን ጸልማትን ንዕኡ ሓደ ከም ዝኾነ ስለ ዘይፈልጥ፣ ብድሕሪ ሰብን ብቕድሚ ሰብን በበይኑ ይነብር ማለት እዩ። ናይ ሕሜት ህይወት ምንባር ካብ ንእግዚኣብሔር ዘይምፍላጥ ዝተላዕለ እዩ ዝመጽእ። ከምቲ ዝበልኩኹም እምበኣር፣ ዳዊት ብኣበስኡ ክሃድም ኣይንሪኦን እዩ፣ ወይ ክሕባእ ኣይንሪኦን እዩ። ዝተሓብኣሉ ግዜ እንተነበረ ኸዓ፣ እግዚኣብሔር ነቢይ ሰዲዱ ከቃልዖ ከሎ እሞ በደሉ ክእመን ከሎ ንርኢ። እግዚኣብሔር ተመስገነ ይኹን። ስለዚ ዳዊት ንኣምላኽ ስለ ዝፈልጥ እዩ ኣብ እግዚኣብሔር ምውዳቕ ሕሸኒ ዝብል። እስከ ኣብ መዝሙር ዳዊት 130 ካብ 1 ስጋዕ 4፣ መዝሙር ዳዊት 143 ካብ 1 ስጋዕ 12 ኣንብብዎ። ኣብ ኤርምያስ ምዕራፍ 31 ካብ 1 ስጋዕ 3 ድማ እግዚኣብሔር ነቲ ተረፍ እስራኤል ተስፋ ክህቦ ከሎ፣ "ብናይ ዘለኣለም ፍቕሪ ኣፍቀርኩኺ፣ ብምሕረት ከኣ ሰሓብኩኺ" ይብል እግዚኣብሔር። ስለዚ ኪዳኑ ዘይጠልም እግዚኣብሔር ከም ዝኾነ ኣብ ኤርምያስ 31 ብምሉእ እንተንቢብኩሞ፣ ከም ብሓድሽ ሓድሽ ኪዳን ክኣትወሎም ከሎ ንደቂ እስራኤል ንርኢ ማለት እዩ። እስከ ናብ መዝሙር ዳዊት፣ ናብቲ ኣቐዲመ ዘንበብክዎ ክምለስ። መዝሙር ዳዊት 130 ካብ 1 ስጋዕ 4 ሓቢረኩም ነይረ። መዝሙር ዳዊት 143 ካብ 1 ስጋዕ 12 ዘለውን ነንብቦ። እስከ 130 እንታይ እዩ? ዳዊት ዝጸለየ ጸሎት እሞ እስከ ነንብቦ። 130 መዝሙር ዳዊት። "ወእግዚኣብሔር ካብ ዓሚቕ ናባኻ ኣእዌኹ፣ ጎይታዬ ድምፀይ ስማዕ፣ ኣእዛንካ ናብ ድምፂ ምህለላይ የቕልባ። ወእግዚኣብሔር ኣበሳ እንተተቖጻጸርካስ፣ ጎይታዬ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ።" እግዚኣብሔር ትፈልጡ ዲኹም? ኣብ መዝሙር ዳዊት 86 ካብ 4 ስጋዕ 10 እንተንቢብኩሞ፣ እግዚኣብሔር ንይቕሬታ ድልው እዩ። ኣብ ኢዮብ ምዕራፍ 10 ካብ 4 ክሳዕ 7 እንተንቢብኩሞ ኸዓ፣ እግዚኣብሔር ንይቕሬታ ድልው እዩ። እዚ ምዃኑ እንተ ደኣ ፈሊጥካ፣ እዚ ምዃኑ እንተ ደኣ ፈሊጥኪ፣ ብበደልካ ናብ እግዚኣብሔር ደኣ ትመጽእ እምበር ክትሃድም ኣይትነብርን ኢኻ። "ወእግዚኣብሔር ኣበሳ እንተተቖጻጸርካስ፣ ጎይታዬ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ። እዚ 86 ካብ 4 እስካዕ 10 ከንብቦ እሞ፣ 86 ካብ 4 እስካዕ 10 ዘሎ ከምዚ ይብል። ካብ 1 ኣንብብዎ ክጥዕመኩም፣ ክጽብቐልኩም። ካብ 4 እስካዕ 10 ግና ከምዚ ይብል፣ ወእግዚኣብሔር ነፍሰይ ናባኻ እልዕል ኣለኹ እሞ ንነፍሲ ባርያኻ ኣሐጉሳ። ወእግዚኣብሔር ሕያዋይን ንይቕሬታ ድልውን ኢኻ ኢልዎ። ድልው ኢኻ ይቕረ ንኽትብል፣ ሕያዋይ ኢኻ ኢሉ። ናባኻ ንዘእውዩ ኩላቶም ከዓ በዓል ዓብዪ ምሕረት ኢኻ እሞ፣ ጎይታየ ጸሎተይ ስማዕ፣ ንድምፂ ምህለላይ ጽን በሎ። ንስኻ ክትመልሰለይ ኢኻ እሞ ብመዓልቲ ጸበባይ ክጽውዓካ እየ ክብል ከሎ ንርኢ። ንይቕሬታ ድልው ኢኻ። ተዳልዩ ይጸንሓካ። ኣብ ሉቃስ 15 ሲ እቲ ጥፉእ ወዲ ክምለስ ከሎስ ኣቦኡ ካብ ርሑቕ ርእዩ ጎዩ ክቕበሎ ኸደ እዩ ዝብል። ድሓር ድማ ሰዓሞ እዩ ዝብል። እቲ ወዱ ኣቦኡ ዘለዎ ኣመለኻኽታ ኣይተረድኦን። ናይ ኣቦ ልቢ ግና ከምኡ እዩ። እግዚኣብሔር ተመስገን ይኹን። ኣነ ወላዲ ስለ ዝኾንኩ ንደቀይ እንተጨከምኩሎም እኳ እቲ ልበይ ግና ደድሕሪኦም እዩ ዝኸይድ። ከም እግዚኣብሔር ሓደ ሓደ ግዜ ባህርያት ንርኢ ኢና። እንታይ ንጭክን ኢና፣ ንጽድቂ ስለ ንስዕብ ሓደ ሓደ ግዜ ጨካን ውሳኔ ንወስድ ኢና። ግን ብዝወረዶም ሕማቕ ነገር ድማ ቀልጢፍና ክምለሱ ኢና ንጽበ። ከምቲ ንሶም ዝጽበይዎ ኣይኮንናን። እግዚኣብሔር ተመስገን ይኹን። ኣነ ነዚ ምስክር እየ። ስለዚ እግዚኣብሔር ሕያዋይን ንይቕሬታ ድልውን እዩ። ተዳልዩ ይጸንሓካ ከምቲ ጥፉእ ወዲ። ዳዊት እዚ ስለ ዝፈልጥ ምስ እግዚኣብሔር ከም ዝኣመሰለ ልምምድ ነይርዎ። ግናኸ ምእንቲ ክፈርሁኻ ይቕሬታ ምሳኻ እዩ። እግዚኣብሔር ይቕረ ምስ በለልና ብጽቡቕ ነገራት በቲ ዘጓሃየና መጠን ክድብሰና ምስ ጀመረ ክሳብ ክንደይ መፍቀሪ ምዃኑ ርኢናስ መሊሽና ኢና ንፈርሆ። እግዚኣብሔር ይቕረ ምስ በለልካስ መሊሽካ ኢኻ ትፈርሆ እምበር ኣይትደፍሮን ኢኻ። ንእግዚኣብሔር እጽበ ኢሉ ሽዑ ቁጥሪ 5፣ ነፍሰይ ንእግዚኣብሔር ትጽበ ብቓሉ እውን ተስፋ እገብር ኣለኹ። እቲ ንኣምላኽ ዝፈልጥ ሰብ ብቓሉ ተስፋ ይገብር። ኣብ ሚልክያስ ምዕራፍ፣ ኣብ ሚክያስ ይቕሬታ ምዕራፍ 7፣ ኣቲ ጸላኢተይ እንተወደቕኩ እኳ ብኣይ ትተሓጐሲ፣ ኣብ ጸልማት እኳ እንተነበርኩ እግዚኣብሔር ናብ ብርሃን ከውፃኒ፣ ሽዑ ከም ጭቃ እግሪ ክትርገፂ ኢኺ ክብል ከሎ ንርኢ። ንእግዚኣብሔር እጽበዮ ኣለኹ ክሳዕ መዓልቱ እናበለ ኣብ ሆሴዕ ምዕራፍ 7 ተዛሪቡ ኣሎ። ናይ እግዚኣብሔር ባህሪ ምፍላጥ ካብ እግዚኣብሔር ክትሃድም ኣይኮነን ዝገብረካ፣ ብንስሓ ናብኡ ክትምለስ እሞ ኣብ እግሩ ምውዳቕ ይሕሸኒ ክትብል እዩ ዝገብረካ። መዝሙር ዳዊት 143 ድማ ዳዊት ዝጸለዮ ጸሎት እዩ። ዳዊት ኣብ ግዜ ውግእ ካብ ኣበሴሎም ሃዲሙ ዝጸለዮ ጸሎት እዩ። ኣብ ካልኣይ ሳሙኤል ምዕራፍ 17 እንተንቢብኩሞ ክትረኽብዎ ትኽእሉ ኢኹም። ጎይታየ ጸሎተይ ስማዕ፣ ንምህለላይ ጽን በሎ፣ ብሓቅኻን ብጽድቅኻን ምለሰለይ። ህያው ዘበለ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእቶ። ጸላኢ ንነፍሰይ ይሰጓ፣ ንህይወተይ ናብ ምድሪ ይድርብያ። ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ። መንፈሰይ ኣብ ውሽጠይ ይደክም፣ ልበይ ኣብ ውሽጠይ ይስንብድ ኣሎ። ናይ ቀደም መዓልትታት እዝክር፣ ኩሉ ተግባርካ ኤስተንትን፣ ግብሪ ኣእዳውካ እሓስብ ኣለኹ። ኣእዳወይ ናባኻ እዝርግሕ፣ ነፍሰይ ከም ደረቕ ምድሪ ትጸምኣካ ኣላ። ወእግዚኣብሔር መንፈሰይ ደኺሙ እሞ ቀልጢፍካ ምለሰለይ። ነቶም ኣብ ጉድጓድ ዝወረዱ ኸይመስልሲ ገጽካ ኣይትኸውለለይ። ብኣኻ እውከል ኣለኹ እሞ ኣንጊህካ ሳህልኻ ስምዓኒ። ነፍሰይ ናባኻ እልዕል ኣለኹ እሞ እታ ዝኸዳ መንገዲ ኣፍልጠኒ። ወእግዚኣብሔር ዕቑባኻ እየ፣ ካብ ጸላእተይ ኣናግፈኒ። ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ። ሰናይ መንፈስካ ብቕኑዕ መንገዲ ይምርሓኒ። ወእግዚኣብሔር ስለ ስምካ ኢልካ ብህይወት ኣንብረኒ። ብጸድቅኻ ንነፍሰይ ካብ ጸበባ ኣውፃእያ። ኣነ ባርያኻ እየ እሞ ብሳህልኻ ንጸላእተይ ኣጽንቶም፣ ነቶም ነፍሰይ ዘጽብቡላ ኩሎም ከዓ ኣጥፍኣዮም ክብል ከሎ ንርኢ። ኣቤሴሎም ምስ ተሳዕረ ሽዑ ኣብ መዝሙር ዳዊት 144 እግዚኣብሔር እምባይ ነእዳወይ ውግእ ነጻብዐይ ድማ ሰልፊ ዝመሃረ ይባረኽ። ጸጋይ፣ ዕርደይ፣ እምባይ፣ መድሓንየይ፣ ዋልታይ፣ እቲ ዝውከሎ ንህዝበይ ዘግዝኣለይ ንስኻ ኢኻ። ወእግዚኣብሔር ሰብ እንታይ እዩ እትፈልጦ? ወዲ ሰብ ከ እንታይ እዩ እትዝክሮ? ሰብ ንትንፋስ ይመስል፣ መዓልታቱ ከም ዝሓልፋ ጽላሎት እየን። ወእግዚኣብሔር ሰማያት ካልእ ጥቓ ኣቢልካ ውረድ፣ ነኽራን ተንክዮ እሞ ክተክኽ፣ መባርቕ ኣባርቕ እሞ በትኖ፣ ፍላጻታትካ ውሪድካ ኣሸብሮም። ኣእዳውካ ካብ ላዕሊ ዘርግሕ፣ ካብ ብርቱዕ ማያት ካብ ኢድ ውሉድ ጓና ኣናግፈኒ። ካብቶም ኣፎም ጥልመት ዝዛረቡ፣ የማነይቲ ኢዶም ከኣ የማነይቲ ሓሶት ዝኾነት ባልሃኒ እናበለ ክዝምር ከሎ ንርኢ። እግዚኣብሔር ተመስገን ይኹን። ንኣምላኽ ምፍላጥ ኣብ ዝበደልካ፣ ኣብ ዝተጋጊኻ ኩነታት ወይ ድማ ብበደልካ ስደት ክገጥመካ ወይ ሽግር ክገጥመካ ከሎ ሕጂ እውን ኣብ እግዚኣብሔር ምውዳቕ እቲ ዓብዪ መንፈሳውነት ንኣምላኽ ምፍላጥ እዩ። እግዚኣብሔር ተመስገነ ይኹን። እሞ ንኣምላኽ ክንፈልጦ ኣምላኽ ይደሊ። እግዚኣብሔር ይመስገን። እግዚኣብሔር ምፍላጡ፣ ዕብየቱ፣ ከኣልነቱ፣ ሓያልነቱ፣ ኣብ ልዕሊ ኩሉ ትገዝእ መንግስቱ፣ ኣብ ልዕሊ ኩሉ ግዜያት፣ ኣብ ልዕሊ ኩሉ ዘመናት በዓል ስልጣን ምዃኑ ምፍላጥ ዓብዪ። ዳንኤል ምዕራፍ 2ን ዳንኤል ምዕራፍ 4ን እንድሕር ኣንቢብኩም ድማ ዳንኤል ንኣምላኽ ብኹሉ መዳያቱ ክገልጾ ከሎ ንርኢ። ኣብ ምዕራፍ 2 እቲ ንጉስ ሓሊሙ ምስ ሓለመ ሽዑ እቲ ሕልሙ ጠፊእዎ። ሽዑ በዓል ዳንኤል ካብ ዘየላ ነቲ ሕልሚ ኣምጽዋ፣ ትርጉማ ከኣ ንገሩ ኢሉ ከጨንቆም ከሎ ንርኢ። ዳንኤል ግና ኣብ ቅድሚ እግዚኣብሔር ጸልዩ። ምስ ጸለየ እግዚኣብሔር ነቲ ሕልሚ ኣምጺኡሉ፣ ነታ ትርጉም ከኣ ገሊጹሉ። ንሱ እንታይ ኢሉ ሽዑ? ዳንኤል ምዕራፍ 2 ቁጽሪ 20፣ ዳንኤል ድማ ከምዚ ኢሉ ተዛረበ፣ ጥበብን ስልጣንን ናቱ እዩ እሞ ስም ኣምላኽ ካብ ዘለኣለም ንዘለኣለም ይባረኽ። ንሱ ዘመናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ከኣ ይሸይም። ነቶም ጠቢባን ጥበብ፣ ነቶም ኣስተውዓልቲ ከኣ ምስትውዓል ይህቦም። ንሱ ዓሚቑን ሕቡኡን ይገልጽ፣ እቲ ኣብ ጸልማት ዘሎ ይፈልጥ፣ ብርሃን እውን ምስኡ እዩ ዝነብር። ወኣምላኽ ኣቦታተይ፣ ነቲ ነገር ንጉስ ኣፍሊጥካኒ ኢኻ እሞ ጥበብን ሓይልን ስለ ዝሃብካኒ፣ ሕጂ እውን እቲ ዝለመናካ ስለ ዝገለጽካለይ ኤመስግነካን እውድሰካን ኣለኹ። እግዚኣብሔር ዘመናት ወርሓት ይለዋውጥ፣ ነገስታት ይስዕር፣ ነገስታት ይሸይም። ኣብ መዓሙቕ ዘሎ ሕቡእ ነገር ይገልጽ፣ ኣብ ጸልማት ዘሎ ኩሉ ይፈልጥ፣ ኩሉ ዝፈልጥ እግዚኣብሔር እዩ። ኣብ ራብዓይ ምዕራፍ ድማ ነቡከደነጾር ምስ ተዓበየ፣ እቲ እግዚኣብሔር ዝፈረዶ ፍርዲ ድማ ኣብ ህይወቱ ምስ በጽሐ፣ ን7 ዓመት ከም እንስሳ ኣብ በረኻ ምስ ተደርበየ፣ ድሓር ኣእምርኡ ምስ ተመልሰሉ ዝጸለዮ ጸሎት ድማ ንርኣዮ። ዳንኤል ምዕራፍ 4 ካብ 34። እቲ ዘመናት ምስ ተፈጸመ፣ ኣነ ነቡከደነጾር ኣዒንተይ ናብ ሰማይ ኣልዓልኩ። ነቲ ንዘለኣለም ህያው ዝኾነ፣ ግዝኣቱ ዘለኣለማዊ ግዝኣት፣ መንግስቱ እውን ንውሉድ ወለዶ ዝነብር ወደስኩን ኣኽበርኩን። እቶም ኣብ ምድሪ ዝነብሩ ኩሎም ብእኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ንኢዱ ክኽልክላ ስለምንታይ እዚ ትገብር ክብሎ ዝኽእል እውን የልቦ። በታ ግዜ እቲኣ ኣእምሮይ ተመልሰለይ፣ ንኽብሪ መንግስተይ ግርማይን ምንጽብራቐይን ተመልሰለይ። ኣማኸርተይን መኳንንተይን ደለዩኒ፣ ኣነ ኸኣ ኣብ መንግስተይ ጸናዕኩ፣ ዝበለጸ ዕቤት እውን ተወሰኸለይ። ሕጂ ድማ ኣነ ነቡከደነጾር ነቲ ንጉስ ሰማይ ኤመስግን፣ ልዕል ኤብሎ፣ ኤኽብሮ ድማ ኣለኹ። ተግባሩ ኩሉ ሓቂ፣ መንገድታቱ ኸኣ ፍርዲ እዩ። ነቶም ተዓብዮም ዝኸዱ ከዋርዶም ይኽእል እዩ። እግዚኣብሔር ንትዕቢተኛ በታ ዝደለያ ሰዓት ከዋርድ ከም ዝኽእል ስለ ዝፈለጠ፣ ኣምላኽ ንዕቡያት የዋርዶም እዩ። ታሪኽ ነዚ ምስክር እዩ። ስለዚ ነቶም ብትሕትና ዝኸዱ ግና ልዕል ከብሎም እዩ ዝርከብ። እዚ ዝበሎ ሓቂ ኮይኑ ስለ እተረኽበ እዩ። ምኽንያቱ ኣብ ራብዓይ ምዕራፍ ቁጽሪ 28 እዚ ኩሉ ንንጉስ ነቡከደነጾር በጽሖ። ድሕሪ 12 ወርሒ ጸኒሑ ኣብቲ ኣዳራሽ ንጉስ ባቢሎን ይዘውር ነበረ። ንቤተ መንግስትን ክትከውን ኢለ፣ እዚኣ እታ ንኽብሪ ግርማይን ንቤተ መንግስትን ክትከውን ኢለ ብሓይሊ ስልጣነይ ዝሃነጽዋ ዓባይ ባቢሎን ዶ ኣይኮነትን ኢሉ ክምካሕ ከሎ ንርኢ እሞ፣ ሽዑ ኢሉ ተዛረበ ምስ በለ እንታይ ድዩ ዝብል? እዚ ቃል እዚ ገና ኣብ ኣፍ ንጉስ ከሎ፣ ዎ ንጉስ ነቡካድነጻር፣ ንኣኻስ መንግስትኻ ካባኻ ከይዳ እያ ይበሃለልካ ኣሎ። ካብ ሰብ ክትስጎግ ምስ ኣንበሳ መሮር ክትነብር ኢኻ፣ ከም ንኣብዑር ከኣ ሳዕሪ ከብልዑኻ እዮም። ነቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ፣ ንዝደለዮ ድማ ከም ዝህቦ ክሳዕ እትፈልጥሲ፣ ሸውዓተ ግዜያት እውን ክሓልፋኻ እየን ዝብል ድምጺ ካብ ሰማይ ወረደ ይብለኒ። ብዙሕ ሰብ ኣብ ስልጣን ምስ ደየበ ናይ ትዕቢት ቃላት ይዛረብ፣ ልዕሊ ዓቕሙ ይዛረብ። እቲ ትዕቢቱ ድማ ከዋርዶ ከሎ ታሪኽ ነዚ ምስክር። ዳዊት ብሰራዊቱ ከም ዝሰዓረ ገይሩ ሓደ ግዜ ተጋግዩ ሰራዊት ክቆጽር ምስ ጀመረ፣ ዋ፣ ዳዊት ኢልዎ ዮኣብ፣ ስለምንታይ ከምዚ ትሓስብ? ቅድሚ ሕጂ ዘስዓረ እግዚኣብሄር ዘይኮነን ኢልዎ። ግን ኩራ ንጉስ ኣብ ዮኣብ ስለ ዝበርትዐ፣ ዮኣብ ሰራዊት ክቆጽር ምስ ከደ፣ ቆጺሩ ምስ ወደአ እግዚኣብሄር ነቢይ ሰዲዱ፣ ሓደ ነገር ምረጽ፣ በቲ ዝገበርካዮ ትምክሕትኻ ሰራዊት ከጉድል እዩ እግዚኣብሄር ክብል ከሎ ንርኢ። ስለዚ ኣሕዋተይ፣ እዚ ኣብ ቀዳማይ ዜና መዋእል 21 ንረኽቦ፣ ወይ ኣብ ቀዳማይ ሳሙኤል 24 ንረኽቦ። ክደግሞ እየ፣ ኣብ ቀዳማይ ሳሙኤል 24፣ ካልኣይ ሳሙኤል ምዕራፍ 24፣ ወይ ድማ ቀዳማይ ዜና መዋእል ምዕራፍ 21 ተጻሒፉ ኣሎ። እምበኣር ኣሕዋተይ፣ እግዚኣብሄር እዩ ኩሉ ዝገብር። ኣብ ሻድሻይ ምዕራፍ ድማ እቲ ወዱ ቤልሻጥር ዝበሃል፣ ንሱ ድማ ክዕበ ከሎ፣ ሓንቲ ኢድ መጽያ፣ መኔ መኔ ተቄል ኡፋርሲን ኢላ ክጽሕፈሉ ከሎ ኣብ መንደቕ ንርኢ። ስለዚ እንታይ ኢልዎ? ትርጉሙ ድማ ከምዚ ኢልዎ ዳንኤል ክትርጉመሉ ከሎ፣ ኣብ ቁጽሪ 25፣ ሓሙሻይ ምዕራፍ ዳንኤል፣ እዛ ጽሕፈት እትብሎ ዘላ ኸኣ መኔ መኔ ተቄል ኡፋርሲን እዩ። ትርጓሚኡ ድማ መኔ ኣምላኽ ንመንግስትኻ ቆጸሮን ጠረሶን፣ ተቄል ብሚዛን ተመዚንካስ ቀሊልካ ተረኺብካ፣ ኡፋርሲን መንግስትኻ ተመቒላ ንሰብ ሜዶንን ፈርስን ተዋህበት ማለት እዩ። ስለዚ ሽዑ ቤልጥሻጽር ንዳንኤል ቀይሕ ሃሪ ክኸድንዎ፣ ኣብ ክሳዱ ኸኣ ድሪ ወርቂ ክገብሩ ክኣስሩሉ ኣዘዘ። ኣብታ መንግስቲ ሳልሳይ ግዝኣት ክኸውን ድማ ኣዋጅ ኣንገረሉ። በታ ለይቲ እቲኣ ቤልጥሻጽር ንጉስ ከለዳውያን ተቐትለ። ዳርዮስ ሜዶናዊ ኸኣ ወዲ 62 ዓመት ነታ መንግስቲ ተቐበላ ይብል። ድላዩ ዝገብር እግዚኣብሔር ኣብዚ ንርኢ። ኣብ ሻድሻይ ምዕራፍ ከ ንዳንኤል ዝቐንእሉ ሕሱማት ሰባት ብኻልእ እንተሰኣንሉ፣ በታ ንኣምላኽ ምምላኹ ኣብ መዓልቲ ሰለስተ ግዜ ናብ የሩሳሌም ገጹ ይሰግድ ስለ ዝነበረ፣ በዚኣ ምስ ረኸብሉ፣ በዚኣ ትሒዞሞ። ኣቐዲሞም ግና ሓደ ኣዋጅን ሓደ ምኽርን ክመክር ብተንኮል ነቲ ንጉስ ኣምሒሎምዎን ኣፈሪሞምዎን ስለ ዝነበሩ፣ ዳንኤል ናብ ጉድጓድ ኣናብስ ምስ ተደርበየ፣ እግዚኣብሔር ረዲእዎ። እቲ ንጉስ ንጽባሓይቱ ድቃስ ዘይብሉ ምስ ሓደረ፣ ክሪኦ እንተመጸ፣ እቶም ኣናብስ ኣፎም ተዓቢሶም፣ ዳንኤል ድማ ሓንቲ ከይኮነ ምስ ረኣየ፣ ተዛረቦ ቃል እዚ እዩ። ሻድሻይ ምዕራፍ ቁጽሪ 25። ድሕሪ እዚ ንጉስ ዳርዮስ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም። ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ። መንግስቱ ኣይክትጠፍእን እያ፣ ግዝኣቱ እውን ክሳዕ መወዳእታ ክቐውም እዩ። እሞ ኣብ ኩላ ግዝኣት መንግስተይ ኣብ ቅድሚኡ የንቀጥቅጡን ይፍርሁን ኢለ እእዝዝ ኣለኹ። ንሱ የናግፍን የድሕንን፣ ኣብ ሰማይን ኣብ ምድርን ከኣ ትእምርትን ተኣምራትን ይገብር እዩ። ንዳንኤል ካብ ኣናብስ ዘድሓነ ድማ ንሱ እዩ። እዚ ዳንኤል እዚ ኣብ መንግስቲ ዳርዮስን ኣብ መንግስቲ ቂሮስን በዓል ፋርስን ሰልጠነ ይብለና። ኣብ ሻውዓይ ምዕራፍ ከኣ እግዚኣብሔር ኣብ ልዕሊ ኩሉ ሰማያት ዝገዝእ፣ ንኹሉ ታሪኽ ድማ ዝልውጥ ምዃኑ፣ ድሕሪኡ ዝትንስኡ ነገስታት እውን ኣብቲ ግዝኣቶም፣ ኣብቲ ስልጣኖም ባዕሉ ወሳኒ ከም ዝኾነ ይዛረብ እዩ እሞ፣ ንኣምላኽ ምፍላጥ በረኸቱ ብዙሕ እዩ። ንኣምላኽ ንፍለጦ፣ ክንፈልጦ ድማ ኣብ ቅዱስ ቃሉን ኣብ ጸሎትን ንርከብ። ነዕብዮ፣ ብዕብየቱ ድማ ንፍርሃዮ። ዝወደሓንኩም፣ ጎይታ ይባርኩም። ኣሜን። ብሩኽ ምሸት።